ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒትና እዩ። እና ሎማዓንቲ ሒዘልኩም ቀሪበ ዘለኹ ብጣዕሚ መሃሪትን መሳጢትን ሓጻርን ዛንታ እያ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ሓንቲ ሞተር ኣዝያ ገጃፍ መርከብ ስለ ዝተበላሸወት፣ ዝኾነ ሰብ ክጽግኖ ስለ ዘይከኣለ፣ ናብ ሓደ ናይ ልዕሊ 40 ዓመት ተመክሮ ዘለዎ ሜካኒካል ኢንጂነር መሃንድስ ሰብኣይ ወሰድዎ። ነቲ ሞተር ካብ ላዕሊ ክሳዕ ታሕቲ ብጥንቃቐ መርመሮ። እቲ መሃንድስ ኩሉ ብኣንክሮ ድሕሪ ምርኣዩ፣ ነታ ቦርሳ ካብ ማእገሩ ብምውራድ ሓንቲ ንእሽተን ሞደሻ ወይ እውን ማርቴሎ ኣውጽአ። ኣብ ውሱን ክፋል እቲ ሞተር ቀስ ኢሉ ኳሕኮሐ። ነዊሕ እንተይጸንሐ እቲ ሞተር መሊሱ ህይወት ረኸበ። እቲ መሃንድስ ከም ዝበሎ፣ ሞተር ሙሉእ ብሙሉእ ተዓርዩ ኣሎ። ነዛ ገጃፍ መርከብ ንምጽጋን ዝወጸ ጠቕላላ ወጻኢታት 10,000 ዶላር ምዃኑ ንዋና መርከብ ነገሮ። እቲ ዋና መርከብ ሰንቢዱ እንታይ በለ፣ "ዳርጋ ዋላ ሓንቲ ኣይገበርካን፣ ዝርዝር ሒሳበይ ዶ ክትበኒ?" በሎ። "መልሱ ቀሊል እዩ" መለሰ መሃንድስ። "ብመዶሻ ቀስ ኣቢልካ ምሕራም 2 ዶላር፣ ኣበይ ከም ትኾሕኳሕ፣ ክንደይ ከም ትኾሕኳሕ ምፍላጥ ከኣ 9,998 ዶላር" ብምባል መለሰሉ። ክትመሃሮ ዘለካ ትምህርቲ ኣገዳስነት ናይ ሓደ ሰብ ክእለትን ተመክሮን ኣመስግን። እዚ ደኣ ቀሊል እንድዩ፣ እዚ ጥራሕ ጌርካስ ክንድዚ እንድዩ ወሲድካለይ፣ ካሊእን ዝበሉ ቃላት ንጎኒ ክንገድፎም ይግባእ። ንምንታይ? ምናልባት እቲ ተመክሮ፣ እቲ ውጽኢት ናይ ብዙሕ ቃልስን ፈተናን ዋላ እውን ናይ ብዙሕ ቃንዛን ንብዓትን ክኸውን ይኽእል እዩ። ሓደ ስራሕ ኣብ 30 ደቂቓ ክውድኦ እንተኽኢለ፣ 10 ዓመታት ዝተውሃበኒ ስራሕ ኣብ 30 ደቂቓ ከመይ ገይረ ከም ዝውድኦ ክመሃር ስለ ዘሕለፍክዎ እዩ። ስለዚ ናይ 30 ደቂቕ ዘይኮነ ናይ 10 ዓመታት ድኻመይ ኢኻ ከፊልካኒ። ዕዳኻ ናይ ዓመታት እምበር ናይ ደቂቕ ኣይኮነን። እዛ ሓረግ እዚኣ ሓደ ሰብ ንጥበብን ንስራሕ ካልኦትን ከኽብር ከም ዘለዎ ዝሃቦ ምኽሪ እዩ ዘዘኻኽረኒ። ከምኡ እውን ንናይ ካልኦት ሞያ ዘየኽብሩ ሰባት ማዕረ ማዕሪኡ እውን ንርእሶም የትሕቱ እዮም። ክእለትን ተመክሮን ኣዝዩ ክቡር እዩ። እቲ ዘሕዝን ግን ህዝብና ክሳብ ሕዚ ንእኡ ኣትሒቱ እዩ ዝጥምቶ። ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።